ሻሎም ሻሎም፣ ኩልኹም ቤተሰብ እግዚኣብሔር ኣምላኽ ከመይ ጸኒሕኩም? ኢየሱስ ክርስቶስ ንዘለኣለም ጎይታ እዩ። ሎሚ ሓንቲ ኣገዳሲ ዝኾነት ሓበሬታ ክበኩም ኢለ እየ። እግዚኣብሔር ኣምላኽ ብብዙሕ መንገዲ ረዲእና፣ ኩሉ ግዜ ዓመት ዓመት ንገብሮ ናይ መንእሰያት ናይ ስልጠና ኣለና። ኦልሞስት ሕጂ ኣብ ራብዓይ ዓመትና ኢና በጺሕና ዘለና። እቲ ነገር ምግባር ካብ ንጅምሮ ሕጂ ሓምሻይ ዙር ኢና ክንገብር ኣብዚ ዓመት እዚ። እዚ ዓመት እዚ ግን ፍልይ ብዝበለ መንገዲ ኢና ክንገብሮ ማለት እዩ። እዚ ዓመት እዚ ኣብ ሓደ ካምፕ ኢና ክንገብሮ። ኩሉ ሙሉእ እቲ ካምፕ ኢና ተኻሪናዮ ዘለና። ካብ ስቶክሆሎም ባሳት ክልተ ተኻሪና ኣለና። ኣብ ባስ ጌርና ን80 መንእሰያት እዩ ተዳልዩ ዘሎ። ናይ 4 ሰዓት ካብ ስቶክሆሎም ብባስ ሒዝናዮም ክንከይድ ኢና። ኣብኡ ድማ ምሳና ክቕንዮም ሰለስተ ለይቲ ሓዲሮም ኣብ ራብዓይ ለይቲ ኢና ክንምለስ ማለት እዩ። ኣብዚ ስልጠና እዚ ኣብዚ ናይ 3 4 መዓልቲ ጌርናዮ ዘለና ፕሮግራም ዝተፈላለዩ ነገራት ተዳልዮም ኣለዉ። ስለ ጥዑይ ኣእምሮ ዝብል ስልጠና ክወስዱ እዮም። ከምኡ እውን ብዙሕ ናይ ኣምልኾ፣ ናይ ምዝንጋዕ፣ ናይ ደሊቨራንስ፣ ናይ ሂሊንግ፣ ናይ ትንቢት ግዜ ክህልወና እዩ። ናይ ጸጋ ምክፋል ግዜ ክህልወና እዩ። ንብዙሓት መንእሰያት ኣብ ህይወቶም ዓቢ ጽልዋ ከም ዝፈጥር ይኣምን እየ። ሰባት ካብ ዝተፈላለየ ቦታ ይምዝገቡ ኣለዉ። ካብ በዓል ኣሜሪካ፣ ካብ በዓል ስዊዝ ዝምዝገቡ ኣለዉ። ኣብ ሽወደን ዘለኹም ሰባት ግን ከምልጠኩም ኣይደልን። ምኽንያቱ ኣብ ጥቓኹም ስለ ዘሎ ነዚ ጸጋ ክትጥቀምሉ ክትካፈልዎ ንኹልኹም ክዕድመኩም ይደሊ። ሕጂ ኦልሞስት ዳርጋ መሊኡ እዩ። ጃስ ናይ ሓሙሽተ ሰብ ገለ ቦታ እዩ ተሪፉ ዘሎ። ተቓላጢፍኩም እቶም ሓሙሽተ ሰብ ክትኣትዉ ዕድል ክንበኩም ኢና። እዚ ፕሮግራም ኣዳሊናዮ ዘለና ብኹሉ ዓይነት መንገዲ ክትድግፉና ትደልዩ ሰባት፣ ንእግዚኣብሔር ኣነ እውን ብውህበተይ ከገልግሎ ይደሊ እየ፣ ክዓይ ይደሊ እየ ትብሉ ሰባት እቲ ማዕጾ ክፉት እዩ ዘሎ። እዚ ኣዳሊናዮ ዘለና ኣዝዩ ብዙሕ ወጻኢታት ዝሓትት ፕሮግራም ኢና ኣዳሊና። ክሳብ ከባቢ 150,000 ገንዘብ ደውጽእ እዩ፣ ብክሮነር ማለት እዩ። ኣምላኽ ሰማይ ከም ዘቕንዓልና ኣብ ኩሉ ነገር ንኣምን ኢና። ከምቲ ጳውሎስ ዝበሎ ግን ኣነ ንዓኻትኩም ክበዝሐልኩም ኢለ ኢልዎም። ኣብቲ ናይ እግዚኣብሔር ስራሕ ኩልኹም ኢድኩም ክትዝርግሑ ትደልዩ፣ እዛ ሰሙን እዚኣ ኩልኹም ፕሮግራም ቅድሚ ምእካሉ እዛ ሰሙን እዚኣ ዕድል ክንበኩም ንኽእል ኢና። በዚ ኣብ ታሕቲ ትርእይዎ ዘለኹም ናምበር ናይ መንእሰያት እንዳበልኩም ናይ ፍታው ውህበትኩም ነቲ ኣገልግሎት ምሳና ክትዓዩ ንኹልኹም እዚ ናይ በረኸት ኣፍ ደገ ንኸፍተልኩም። ስለዚ እግዚኣብሔር ኣምላኽ ብኹሉ ነገር ከከናውነልና እዩ፣ ብኹሉ ነገር ክረድአና እዩ፣ ብኹሉ ነገር ክድግፈና እዩ። እግዚኣብሔር እሙን እዩ። ኣብዚ ዘብጽሐና ኤበኔዘር ስሙ ይባረኽ። ስለዚ በቃ ሎሚ እዚ ሓበሬታ እዚ ንኽበኩም ኢለ እየ። ብዙሓት ነዚ ራእይ እዚ ትድግፍዎ ትከታተልዎ ኣሕዋት ብኹሉ ዓይነት መንገዲ ኣብ ጎኒ እዚ ራእይ ደው ክትብሉ ትደልዩ፣ ከምዚ ጌርና ዝኾነ ኣፍ ደገ ከፊትናልኩም ቅድሚ ሕጂ ስለ ዘይንፈልጥ፣ ሕጂ ግን ንመጀመርታ ግዜ እዚ ኣፍ ደገ እዚ ከፊትናልኩም ኣለና። ዌልካም፣ ተጠቀምሉ ኩልኹም። ኣምላኽ ሰማይ ይባርኽኩም። ንስኹም ብሉጻትን ክቡራትን ኢኹም። ሻሎም።